ከመይ ኣምሲኹም? ሚካኤለ፣ መን ኣሎ ኣብዚ ገዛ? ኪዳነ። ኣለኹ፣ ኣለኹ። እቶ እስኪ፣ እቶ። ደቂስካ ዲኻ? ኖ፣ ኖ፣ ኣይደቀስኩን፣ ኣይደቀስኩን። ስቕ ኢለ ጎቦ ኮይነ። ኣተሲእካ ምሽ? ኖ፣ ኖ፣ ተሲኤ እኮ ይጸንሐ። እስኪ መብራህቲ ወላዐ። ኦ፣ ከይተሳእካ ደሓን ቀስ ኢለ። ኖ፣ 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 ወላዐ፣ ወላዐ። እዋ፣ እንታይ ደኣ፣ በይንኻ ዲኻ? ደቂስካ ጸኒሕካ? ኖ፣ ኣይደቀስኩን። ንዓኻ ክንጽበየካ ጸኒሕና እምበር። እዞም በዓል ኣለም፣ በዓል ተስፋይ፣ ኣነ ድማ ካብ ስራሐይ ቀልጢፈ መጽየ ምሳኻ ክንከውን ኢልናስ፣ እንታይ ደኣ ስጋብ ሕጂ ኣምሲኻ? ደሓን ዲኻ? ያ፣ ደሓን እየ። እንታይ ከምዚ ትሪኦ፣ በቃ፣ እዚ ገዛስ ኣጽሊእኒ። ብጣዕሚ፣ በቃ፣ ርእሰይሲ ክትኮስ ደልዩ፣ በቃ። ሕጂ ወጽየ ንፋስ ክወስድ እየ ኢለ ናብቲ ኮለል ክብል ምስ ከድኩስ ብኡ ገይረ ከዓኒ ኣይተረድኣንን። በቃ፣ እንታይ ይገብር ከም ዘለኹ ከማን ዋላ ሓንቲ ኣይርድኣንን፣ ዝገርመካ። በቃ ጭንቀት ፈጢሩለይ እዚ ገዛስ እልይ ክብል ኢለ። ያ፣ እንታይ ከም ዝብል እኮ በቃ ኣነ ቃላት እዩ ዝሓጽረኒ፣ ምንም ክዛረብ ኣይክእልን እየ ዘጋጢሙ ዘሎ ነገር። ጥራይ ብኣምላኽ ክትጸንዕ ኣለካ ንስኻ። ሞት ከቢድ እዩ፣ ብፍላይ ከኣ እዚ ከምዚ ድንገትሲ፣ ከም ዘይተጸበኻዮ ምጥስ ኢላ ክትከይድ ከላ እንደ ካብ ዓይነይስ ምፍላይ ኣብያትኒ። ኩሉ ግዜ እንዳተረኣያትኒ ገለስ በቃ ጭንቀት ፈጢሩለይ። ሰብ መጽኡ እውን ኣይበልኩን። እንደ ክሓስብ እውን ኣይክእልን እየ፣ ኖርማል ክሓስብ ኣይክእልን እየ ዘለኹ ሕጂ። እንደ እንታይ ከም ዝኾንኩ ኣይርድኣንን። ኣጆኻ ኪዳነ፣ ክትብርትዕ እዩ ዘለካ። ኩሉ ነገር ንሪኦ ኢና ዘለና። ስለዚ ኣጆኻ ክትብርትዕ ኣለካ። እቲ ዝሓስቦ ዝነበርኩ ኣብቲ ዘለዎ ዓዲ ኣሜሪካ ከይደ ምስኦም ከምቲ ስድራና ዘዕበዩና ክንጻወት ክንሕጎስ ተደጋጊፍና ክንነብር ኢና እናበልኩ ሞት ቀዲሙኒ። ኪዱነይ፣ ንሕና ንሓስቦን እግዚኣብሔር ዝሓስቦንሲ ሓደ ኣይኮነን። ናይ ዓለም ነገር ድማ ከምዚ ንሪኦ ዘለና። ሓቅኻ ኢኻ። እቲ ከቢድ ዝገብሮ ናይ ስደት ነገር ድማ እቲ ብጣዕሚ ትጸልኦ ነገር ሓውኻ ድዩ ወላዲኻ ድዩ መይቱካ ኣብ ሓዘኑ እዩ ትርከብ። ምስቶም ቤተሰብካ ሓቢርካ ኣይትጸናናዕ። ሃለዋት ቤተሰብካ ኣይትፈልጥ። ንሱ ንባዕሉ እቲ ብራዘር ኣብ ምንታይ ኩነታት ኣሎ? ሕጂ እዚ ኩሉ እዩ መመሊሱ ከጨንቐኒ፣ ክብደት ዝፈጥረለይ ዘሎ። ግን ምሳኻ ነገር መብርታዕ እዩ። እንታይ ኣማራጺ ኣሎ? ንስራሕኹም ከ ሓቢርካዮም ዶ? ሎሚ እኮ ክወጽእ ከለኹ ንዕኦም ክነግሮም ኢለ እየ ወጽየ። እቲ መውጽኢስ ንሱ እዩ ነይሩ። ዝገርመካ ግን ኣብ ልዕሊ እዚ ሓዘን ተደራሪቡ እቶም ስራሕና እውን ከጸልሉኒ እዮም ተዓጢቖም ዘለዉ። ኩሉ ነገር ሕውስውስ ኢሉኒ ስራሕ እጸልኦ ኣለኹ። ሎሚ ድማ ዓሚጽካ ከይከውን? ምዕማጽ ቀሊል እዩ። እዚ ሰብኣይ ዝገርመካ ልክዕ ከምታ ዝሓለፈ ሕጂ ከኣኒ ናይ ሓዘን እንዳነገርክዎ ከለኹ 72 ሰዓት ሰሪሐ ከለኹ 56 ሰዓት ጥራሕ ኢኻ ሰሪሕካ ኢሉኒ። ግርም እዩ ዝብለካ። ልክዕ ከምታ ናይ ብቐዳማይ ሕጂ ከኣ ከምኣ ገይሩኒ። እዚ ዓምኹምሲ ብጣዕሚ እዩ ተሃላሊኽካ ዘሎ። እንታይ ኮይኑ እዩ ግን? እንድዒ ዋላ ሓንቲ ክርዳእኒ ኣይከኣለን። እሞ ሕሰቦ እንዶ ካልእ ነገር እሞ ይትረፍ። ዝሰራሕክዎስ ንምንታይ ይቑረጸኒ? ዝሰራሕክዎ ረሃጸ ክቖርጸለይ እኮ ብፍጹም ኣይግብኦን። ነቶም ካልኦት ዓሌት ከመይ ከም ዝንቅጥቀጥ ኣብቲ ንዓይ ግን በቃ ዘዝሰራሕክዎ ሰዓታት እንዳቆረጸ በቃ ብጣዕሚ እዩ ከጸልለኒ። ኣብ ርእሰይ ክሸይን በቃ ጀሚሩ። እዋ፣ እሞ እንታይ ሽሙ ዘይትገብር ዋላ ምስዞም ሩሜትና ዘለዉ ምስ በዓል ኣለም ዋላ ምስኦም ስራሕ ዘይትፍትን? ናይ በዓል ኣለም ስራሕ ደኣ እሞ ትፈልጦ እንዲኻ፣ ለይቲ እዩ። እታ ለይቲ ኸኣ ፈቲነ እየ ቅድሚ ሕጂ፣ ለይቲ ክሰርሕ ኣይክእልን ሚኪ ሓወይ። ናይ ቀትሪ ስራሕ ዝሰርሑ ዘለዉ ንዕኦም ዘይንሓቶም ዋላ ምስኦም ዘይትሰርሕ? ያ ሚኪ ሓወይ፣ ሕጂ ኣነ እዛ ዓዲ ጸሊኤ ኣለኹ። ብጣዕሚ ምስ ሓረቕኩ ብኡ ገይረ ንተወልደ ከይደ ነይረ። መን ተወልደ? ተወልደ እዚ ናይ መንገዲ ክስታይ ዝገብር። ፈልጦ እንዲኻ ተወልደ? እዋኒ። ያ ኣዘራሪበ ንተወልደ። ያ ጽቡቕ ሓሳብ ሂብኒ ኣሎ። በቃ ወዲኤ ኣለኹ ሕጂ ምኻድ ይሓይሽ። ሓፊረ ከመይ እዛ ምሳሕ ደኣ ተወዲአ? ቀሪባ። ያ ኣኺለ። ኣተዓብላ በለ ብጽሕ ኢለ ክመጽእ ናብ በዓል ክብሮም። ኧረ፣ ናብ ክብሮም? ናብኦም ክኸይድ እየ። ያ። ናብ ክብሮም ዲኻ ትከይድ ሕጂ? ንክብሮም እዋ። ወኸ ደኣ መዓስ ክተብጽሖ ኢኻ? ወይ እዚ ኸባ ኣሎ። እንታይ ዝበሃል ገብር? ጽባሕ ምሽት ከብጽሖ እዩ እዚ። ዋይ። ብሩኽሲ በቃ። ደሓን እንታይ ዝበሃል ንገብር? ነዚኣ ጽባሕ ናይ ምሸት ተብጽሓ ምሽ? ሎም መዓልቲ ናብ በዓል ክሮም ኸይድ፣ ኣብቲ ቀዳም ሰንበት ድማ ብሓንሳእ ንኸይድ ናብ በዓል ሰመረን ማክዳን። እዋ፣ ናብ በዓል ሰመረ። ናብኣስ ኣይከይድን። ተሰማሚዕና? ኣይተሰማማዕናን። እንድሕር ደኣ፣ ኦኬ፣ እሞ ትገድፋ ዲኻ እታ ዘረባ? እንድሕር ደኣ ዘይትነግራ ኮንካ ባዕልኻ፣ ክኸይድ እየ ሕራይ ኢለካ እየ። እንድሕር ደኣ ክዛረባ እየ ክነግራ እየ ትብል ኮንካ ግን ኣነ ኣይከይድን እየ። እሱ ደኣ እሞ ምሽ ተራኢና? ኣነ ዘይነገርኩም መን ክነግሮም እሞ እሱ ደኣ? ካልእ ሰብ ንገሮም እንድዒ። ንስኻ ግን ኖ፣ ኖ። ኣነ ብጣዕሚ ኣፍሪሓትኒ ዘላ። ኣሕዋትኪ ከምዚ ከምዚ ገለ ኢልካ ሕማቕ ናይ ኣሕዋታስ ክትነግራ ኣብኡ ከለኻ? ዋዕ። እሞ ንምንታይ ኢለ ሕዚ ገንዘብ ትብል ተረኣ እሞ? እንድዒ ወደይ እሞ ደሓን። ኣነ ኣይከይድን እየ በኣ። ዋዕ። ስማዕ እንዶ ብሩኽ። እዚኣሲ ብቐዳማይ ናይዛ ቆልዓ ርኢኻያ ዶ? እቶም መሓዙታ፣ እቶም ስድራ ከምዚ ገይርዋ ገለ መለ ገለ ምስ በልናዮም እንታይ ኮይኑ፣ ከመይ ተቐቢሎሞ እቲ ዘረባ? ዝኾነ ሰብስ ናይ ስድርኡ ሕማቕ ክሰምዕ ኣይደልን እዩ። እሞ ወላ ሓቂ ይኹን። ንሱ ናቶም እዩ፣ ናቶም ነገር እዩ እሱ። እሱ እቲ ኣቀባብልኦምሲ ንዕኦም ዝምልከት። ንሕና ግን እታ ቅንዕቲ ነገር ክንገብር ኣለና። ኣነ ከመይ እያ ክትቅበላ እዛ ነገር እዚኣ ብጣዕሚ እያ ኣፍሪሓትኒ ዘላ። እንታይ ክትብለካ እያ እንድዒ? ዋ፣ እቲ ትብሎ እሳ ኣሎ ቦትኡ፣ I don't know። እንድዒ ግን ኣነሲ ንምንታይ ንሕዚ የምፅእ እቲ ገንዘብ ደኣ እሞ? እቲ ገንዘብ ክባ ኣለኒ። ክባ ከለኹ ድማ ንምንታይ ንሕዚ ክንመፃ ክነግራ ኣለኒ። እንታይ ገደሰካ ኢኻ እሞ ንስኻ? ቀደም እኮ ኢኻ ተጋጊኻ። ንስኻሲ እንታይ ገደሰካ ኢኻ? ገንዘብ ዘይትህቦም ዝሰደደትሎም ገንዘብ። ዋ። ተጋጊኻ እኮ ኢኻ። ኣቲ ኣኽቢረ፣ ሕጂ ንዓናሲ ቤተሰብ ኣለውና ምሻው? እወ። እቶም ቤተሰብና ንሰደድና ገንዘብ፣ ንሰደድናሎም ገንዘብሲ፣ ዋ፣ እንድሕር ደኣ ሲሎም ኣጥፍዎ ኣለዉ ኮይኖምስ፣ ስቕ ኢልና ክንሰድድ? ዋ፣ እንድዒ ወደይ፣ ዋይ ክጽልኣካ። እንድዒ፣ ኣፍሪሕና ኣነሲ። ደሓን። ይስምዓካ እንድዩ፣ ግን ኣነ እንድዒ፣ እታ ምንጋርሲ ብጣዕሚ እያ ኣፍሪሓትኒ። ደሓን፣ እንታይ ዝበሃል ንግበር? ሻዕ መዓልቲ ብሓንሳእ ንኺድ። ኖ። ዘረባ ኣነ ክዛረቦ። እስኻ፣ ኖ፣ ኖ፣ ደሓን። ኣነ ክሰምዕ ኣይደልን እየ። እስኻ ተዛረቦም፣ ባዕልኻ ሃቦም፣ ካልእ መዓልቲ ክኸዶም እየ ኣነ። በቃ። እዋ፣ ጥራሕ እሞ በይነይ ክኸይድ ናብኡ? እዋ፣ በይንኻ ኪድ። ገለ ኢልካ መኽኒ፣ እንድዒ ገለ ኮይኖም ቆልዑት ገለ ገይሮም፣ ገለ ኢልካ ዝኾነ መኽኒኻ ነይርዎም ዝኸየድ ኢልካ። እዚአን ግን ቀልጢፍካ ውሰደላ፣ ህይወታ ኸኣ ጽበየካ እያ ዘላ። ዋይ። ሕራይ እኮ ዘላ ደሓን ጽባሕ፣ ኣማስያ ኣቢላ ከይደ። ኣብ ጽባሕ ኣቢላ ከይደ። ከይርሳዕ ኢለ እኮ እየ፣ ኣብዚ ወላ ኣብዚ ጽንሓልካ ክትሪኦ መታን ከይትርስዖ። ኣማስያ ኣቢለ ከብሎ እዮም፣ ስራሕ እንዲ ኸኣ በዚሑ። ኣብዚሕካዮ እንዲኻ ንስኻ ኸኣ። በዚሑ፣ ያ። ዋ፣ ጌሽካ እዚ ኩሉ ተሰኪምካ መጺኻ፣ ኣብዚ መጺኻ ኸኣ ንኹሎም ከምጻልኩም እየ፣ ከምጻልኩም እየ፣ ወላ መጺኹም ውሰድዎ ድየ ትብሎም? እዚ ኩሉ ሒዝካሎ መጺኻስ ባዕልኻ ቤትካ መጺኹም ውሰዱ ትብሎ? ውይ፣ ትሮፖ ብሩኽ ኮንካ ልክዕ ከም ሽምካ። እንታይ፣ ውይ። ሓቅኻ ኢኻ፣ እቲ ጽቡቕ እንዲ እቲ ጽቡቕ ምግባር ግን ኣብዚሕካዮ። ሕጂ እንታይ መዓስ መዓስ፣ ዋ፣ ኣብ ምንታይ ምንታይ ኢኻ ክትምቀል እንድዒ? ደሓን ቁሩብ ኣጻብ ኣጻብ ኣቢልካ ገለ ነገራሲ፣ ዋ፣ ማለትሲ፣ ኣባጽሕ ኣባጽሕ ተብሎ እምበር። የስልጠልካ፣ ሕራይ ደሓን ይግበር ከምኡ እሞ። ጣዕጣዕ ብላ በዛ ምሳሕ እሞ። ተወዲኣ፣ ተወዲኣ። ቀልጢፋ በቃ ተቐረብ ኮፈይ። በቲ ናይ ሓብትኻ እንደገና ድማ ናይ እቲ ዘስርሓካ ተወሲሱ ተደሪብዎ ትኺልካ ኢኻ ናብ ተወልደ ኸይድካ። እዚ ነገር እዚ ሲ ህድእ ኢልካ ሓሲብካ ኣእምሮኻ ተረጋጊእኻ እንተትውስኖ ምሓሸካ። ያ፣ እዚ ዝነበረ ሓሳብ እንድዩ፣ ሚኪ ሓወይ ትፈልጥ ኢኻ። ኣነ ከዓኒ ሎሚ ጽባሕ እንዳበልኩ ምስ ሓፍተይ፣ ምስ ሓወይ፣ ከምቲ ስድራና ዘዕበዩና እንዳሰሓቕና ደስ ኢልና ኣብ ኣሜሪካ ክንነብር ኢና ኢለ እንዳሓሰብኩ ከለኹ ሞት ቀዲሙኒ። ሓወይ እውን ኣብ ከመይ ኩነታት ከም ዘሎ ይፈልጥን እዩ። ስለዚ ግድን ክኸይድ ጥራሕ እዩ ዘለኒ። ኣማራጺ ዝበሃል የብለይን። ኣነ ከዓኒ መቓብራ እንተርእየ ጥራሕ እየ ክኣምን ዝኽእል። እቲ ሞታ እውን ሓቂ ምዃኑ ኣይተረዳእንን ኣሎ። ስለዚ ክኣምኖ እውን ኣይከኣልኩን። በቲ ሓደ ንዑ ምስኡ ኸውን ነጸናንዖ፣ በቲ ሓደ ከዓ ኣምን ልበይ ይዓርፍ። ስለዚ ሕጂ ክገብራ ዘለኒ በቃ ምኻድ ጥራሕ እዩ። ምኽንያቱ ወሲነ ካልእ ዝረኣየኒ ነገር የለን። እዛ ዓዲ ብጣዕሚ እየ ጸልየ ዘሎ። ስለዚ፣ ሚኪ ሓወይ ሕጂ ከምዚ ህዳ ገለገለ ይትበለኒ። በቃ እታ መንገዲ እውን ፈትየ ኣለኹ። ምብጋስ ጥራሕ እዩ። ዋ። ኣንታ ኸይዱ ናይ ተወልደ መንገዲ እኮ ጥጡሕ መንገዲ ኣይኮነን። ትፈልጦ እንዲኻ እቲ መንገዱ። ሕጂ ድማ ኮሮናን፣ ክንደይ ሽግር ዘለዎ መንገድስ ከመይ ጌርካ ኢኻ እዚ ነገር እዚ ብሓንሳብ ትውድኦ ዘለኻ? ቁሩብ ህድእ በል። ሃዲእካ ተጸበ። ጥጡሕ መንገዲ ጌርካ ዘይትኸይድ። ማማ፣ ሕጂ ዝነገረኒ መንገዲ ጽቡቕ፣ ደሓን መንገዲ እዩ ነጊርኒ። ሕጂ ዝሓይሽ ነገር እዩ ነጊርኒ ዘሎ። ኮሮና ግን መኣስ ይውዳእ? መን ይፈልጦ? ጀሚሩ እዩ ዘሎ እምበር መኣስ ይውዳእ ኣይንፈልጥን ኢና። ንሓፍተይ ወሲዱለይ ኣሎ ሕጂ። ጽባሕ ንግሆ እውን መኣስ የቋርጾ ኣይንፈልጥ ኢና። ንዑ ክንጽበ እንድሕር ዳ ኮይና መኣስ እዩ ደው ዝብል ኣይንፈልጥ ኢና። ሕጂ ኣይተኮላልፈኒ። ሕጂ ወደ በቃ ሰላም መንገዲ ይግበረልካ ጥራሕ በለኒ። ብዛዕባ እዚ እንተዘይተዛረብካኒ ይሓይሽ። ግን ሓደ ነገር ከሸግረካ ደልየ። እንታይ ሽግሩ? ማለት ገንዘብ ውሒድኒ ስለ ዘሎስ፣ ነቲ መንገደይ ስለ ዘይኣኽለኒ ተወሳኺ ገንዘብ ዘዋህለልካዮ እንተሊካ ክትህበኒ ደልየ ነይረ። ካብ ካልእ ካብ ዝልቃሕ ካባኻ ምውሳድ ይሓይሽ ኢለ። እዋእ፣ ኣነ ደኣ እሞ ናብ ሓውኻ ክሰደን ኢለ ዘቐመጥክወን ክሳብ 10 ዝመልኣለይ ትሽዓተ ኣለዋ ኣብዛ ኢደይ። ንሰን ከለቅሓካ እኽእል እየ። በዚ ደኣ ምንም ጸገም የብሉ። ብጣዕሚ እየ ዘመስግነካ። እዚ ንዓይ ዓቢ ውዕለት እዩ። ኣነ ከዓኒ ምስተን ዘለዋኻ ገንዘብ ምስአን ወሲኸ ሰሪሐ ከቐምጠልካ እየ ብምንነት ብጣዕሚ እየ የመስግን። በቃ ሰላም መንገዲ ይግበረልካ ጥራይ ኢልካ ጸልይ። እሺ፣ ደሓን ዲኺ? መዓስ ደኣ መጺኻ? እዋ፣ ቀልጢፍካ ዶ? ከባቢ ወርሕን ሰሙንን፣ ያ፣ ወርሕን ሓሙሽተ መዓልትን ገይረ ኣለኹ። ወይ፣ እዚ ግዜ ከመይ ድኸይድ? ኣነ ደኣ ሕጂ ዝኸድካ እንድዩ መሲሉኒ። ከመይ ነይሩ ዓድኸ ኩሉ? ከመይ ጸኒሕካ? ደሓን እዩ፣ ጽቡቕ ኣሎ። ኣነ ኸ ብዙሕ ኣውጻእኹን እምበር፣ ደሓን እዩ፣ ጽቡቕ ኣሎ። ንስኻትኩም ከመይ ቀኒኹም? ደሓን ዲኹም? ቤተሰብ ኩሎም ከመይ ኣለዉ? ደሓን ዲኹም? ከመይ ቀኒኹም? ኣለና፣ ኣለና። ደሓን እዩ። ቀደሙ። መሲልካ ስራሕ ኣድክመና። ጉያ። እሺ፣ እሞ ኣዕልሉ፣ ሻሂ ከምጽእ። ኖ፣ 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 በጃ፣ ኮፍ በሊ፣ ኮፍ በሊ፣ ኮፍ በሊ፣ ማኪ ሓፍተይ፣ ኖ፣ ኖ፣ ኮፍ በሊ። ብዘይ ቃል ዓለም፣ ኖ፣ ኖ። ወላ ማይ፣ ማይ፣ ማይ ኣትሊስት። እንተ ዝደሊ ኣምሰ ተኾን፣ ኮፍ በሊ፣ ኮፍ በሊ፣ ደሓን። ኣታ ብሩኽ፣ ሓደራ ኢለካ ነይረ፣ ትዝክር ዶ? ንስቲፋኖስ ረኸቦ ኢለ፣ ረኺብካ ይኾን መቸም ተስፋ እገብር። እዋ፣ ዝርከብ ሰብ ዶ ኣይኮነ? ክንደይ ሻዕ ኣርባዕተ መዓልቲ ቋጺርና ጠሊምኒ። ካብኡ ንላዕሊ ከዓ ክገርመካ ከዓኒ፣ ነተን ኣርባዕተ ቆጸራ ንክንገብርሲ ክንደይ ሻዕ እየ ደዊለሉ። ክንደይ ሻዕ ይድውለሉ፣ ንራኸብ እብሎ፣ ጠልመኒ። እድውለሉ፣ ንራኸብ እብሎ፣ ኣይመጽእን እዩ። ዝገርመካ፣ ኣብ ቴሌፎን ክጥዕም መዓት ድምጹ፣ ወላ እቲ ዘረብኡ፣ ኣበሃህልኡ ገለስ ብጣዕሚ እዩ ጥዑም። ኣብቲ ቆጸራ ክኸውን ከሎ ግን መሐለልኩም የለን። ኣነ ቀደም ክፈልጦ ከለኹስ ጥዑም እዩ። ከምዛ ዝበልካዮ ዘረብኡ ክጥዕም መዓት እዩ። ብጀካ ሕራይ ካልእ እኳ ዘይወጾ ነይሩ። ኣንታ ሰብ ገሊኡ ኮይኑ ሎሚ እዋን ብጣዕሚ እዩ ዝገርመካ። ንምዃኑ ቤተሰብካ ድዩ? ትፋለጡ ዲኹም? እዚ ደኣ ቀንዲ ወዲ ሓትነይ እምበር፣ ወዲ ሓትነይ ቁመና እኮ እዩ። ሕጂ ኣብ ዓዲ ሲ ገዛ ናይ ስድራና ኣለና። ዓቢ ገዛ እዩ ዘለና። ሕጂ ክመጽእ ከሎና ንሕና ኩላና ስለ ዘለና ንዑ ኢና ውክልና ገዲፍናዮ። እዞም ኣሕዋተይ ከኣ ንዑ እየ ዝኣምኖ፣ ኣነ ከኣ ዓቢ ናይቲ ገዛ ንዑ ኢና ንውክሎ ኢለ ገይሮም ተሰማሚዕና። ኤኒወይ፣ ሕጂ እዚ ወዲ ኣካሪዎ፣ ውክልና ስለ ዘለዎ ነቲ ገዛ ኣካሪዎ። ሕራይ ቅኒ ኢለ ደዊለ፣ ክራይ ስበካ ዶ ኣሎ ኢለ ሓቶ። እወ፣ እቲ ወዲ እኳ የለን፣ ዱባይ ስለ ዝመላለስ ኣይረኽቦን እዩ፣ ኣኪበ ክበካ ኢሉንስ ጽበየሉ ክብለኒ። ሕራይ። ዳሕራይ ገለ ክገብር ሓደ ዓርከይ ተደዋዊልናሲ፣ እሞ ኣቲ ኣብቲ ገዛኻሲ መዓት ስድራ እዮም ተኣኪቦሞ ዘለዉ ብለኒ። እንታይ ክትብል ኣለኻ ብሎ። መዓት ቆልዑ ይኣትዉ ወፁ። እንታይ እዚ ነገር ኢለ ገሪሙኒ እድብሎ ነዚ ወዲ ሓትነይ። ኣታ እንታይ ከም ዝሰምዕ ዘለኹ? ኖ፣ ኖ፣ ቸክ ክገብር እምበር ኣይመስለንን። ገለ ገለ ድንግርግር ዝበለ ዘረባ። እሱ ይኮነ ሓላፍነት ወሲዱ ክርኢ። ወሲዱ እምበሪ። እሞ እንታይ? እምበር ቅኒ ኢለ ክብለልከ ኣረጋጊፅካ ንገረኒ ኢለ። ኣይርከብን እዩ። ደጋጊመ ደዊለሉ፣ ዳሕራይ ግን ረኺበዮ። እንታይ ጌርካ ብሎ። እወ፣ ሓቅኻ ኢኻ። ነጋዳይ ስለ ዝኾነ ሲ ኣካሪቦስ የለን እሱ እዚ። እንታይ ትብል ኣለኻ? ናይ ብሓቂ? ዋ፣ ጽናሕኒ እሞ፣ ዋ። እቲ ተኻራያይ ሲ ከይከፈለስ ንሰብ ኣካርዩስ እንደገና ኸዓ ኣይከፍልን እዩ ዘሎ? ብዘይ ንብረቱስ ገንዘብ ይኽፈል ኣሎ? ገርመካ፣ ዋይ፣ እቲ ተኻሪዎ ዘሎ ኣይከፈለ፣ ካብቶም ተኻሪቱ ማለት እዩ እምበር እንታይ ደኣ እሞ። በዚኣ ገለ ኣላታ። በል ሕጂ ሓሪቐ ውልዕ ኢለ እድውለሉ። በል ኣውፃዮም። ደሓን ገንዘቦም ኣይንደሊ፣ ገለ እንዳውፃሉ። እምቧ፣ ኣምላኽ ሓግዘና እምበር ወፃልና ድብለኒ። ወይለይ። ወዲ ሓጎስከ። እምቧ። ሽዑ በቃ። ካብ ብገዛ ገዛናስ ኣይወፅን እዩ። እቲ ሓደራ ባህላኻ ሲ፣ ኣሚን፣ ናይ ብሓቂ ደሊኻዮ ከም ዝነበርካ ፈልጥ ነይረ፣ ርዳእኒ ነይሩ። ከራኽበካ እውን ፅዕረ እየ። ከምዚ ምዃኑ እውን ኣይተረዳእንን፣ ኣይፈለጥኩን ነይረ። ከምዚ ምዃኑ ተዝፈልጥ እየስ ከም ዝብለካ ዘለኹ ከይደ ወላ ካልእ እትረፍ። ነቲ ወዲ ሓትነኻ ተረኸብክዎ በለጸ። ተዘይኮነ ግን ነቲ ሰብኣይ ረኺበ ብኣካልሲ ወላ ምስ መዛረብኩኻ ንዕኡ መዛረብክዎ ነይረ። ውድድር እንድዩ። እቲ ናብራ እኮ ውድድር ኮይኑ፣ እቲ ሓደ ካብቲ ሓደ፣ ካብ ሓደ፣ በቃ ምዕጋብ ስኢኑ ሲ ኣብ ውድድር ስለ ዘሎ፣ በቃ ሓረምረም ድገብሮ ጠፊእዎ ኣሎ፣ በቃ ብጣዕሚ። ከም ዝመስለኒ ድማ፣ I think እዚ ሜድያ ኢኹም ትገብሮ ዘሎ። ሰብ በቃ ኣብ ዘለኻ ይኹንካ፣ ኣብ ኤርትራ ኮንካ ሕጅስ ኢንተርኔት ጌርካስ ኣነ ኣበየንቲ ሞል እኸይድ ኣለኹ፣ ኣበየንቲ በልዕ ኣለኹ፣ ኣበየን እብል ኣለኹ፣ እንድሕር ደኣ ሰሲዒለ ሰደ ኣለኹ ኮይነ፣ እቲ ሰብ ንዑ ይድርኢ። ናብኡ ንኽበጽሕ፣ ነታ ነገር እቲኣ ንኽረኽባ ሲ ብዝኽእሎ ኩሉ እዩ ክጽዕር። ክሳዕ ነቲ ናቱስ ወላ ሓንቲ ከም ዘይብሉ ኮይኑ ክሳዕ ዝርድኦ እዩ ዝኸውን። እቲ ዘለዎ ሲ ከም ክቡር ገይሩ ኣይሕዞን እዩ። ዘለዎስ ውሑዶ እንእሶ። ብድሕሪኡ ንሰብ ከም ዝሓለፋ ምግባር ወይ ምሕጋዝ ገለ የለን፣ ብዛዕባ ርእሱ ጥራይ ይሓስብ። እሞ ግዜ ረኺብካ ዶ? ቤተሰብ ረኺብካዮ? ከመይ ረኺብካዮ? እወ፣ በየን ከም ጅምሮ እኳ እንድዒ፣ ግን፣ ከም ምርኣይ ርእዮም። ክንምንታይ ትፈልጢ ብዛዕባ ኣሕዋትካ ኣይፈልጥን እየ። ካብተን ዝነበራኒ መዓልትታት ሲ ናይ ብሓቂ ግዜ ወሲደ ርእየዮም፣ ተኸታቲለዮም፣ በካይዶም ኣይተሓጎስኩን። ሓቅኻ ዲኻ? ኣሕዋትኪ፣ ኣነ ክነግረኪ ብጣዕሚ ሕማቕ ስምዓኒ፣ ማለት ጥዑም ዜና ዘለኒ ኮይነ ኣይኮንኩን። ግን ኣብ ዕብዳን፣ ኣብ መስተ፣ ኣብ ዳንኬራ እዮም ዘለዉ። ስለዚ እቲ ገንዘብ ኣይሃብኩዎምን፣ ከም ዘለዋን ሒዘ እየ መፅየ። እንድሕር ደሊኹም፣ ክሰድዎ ትኽእሉ ኢኹም። ሕጂ እውን እቲ ገንዘብ ግን ኣነስ ኣረጋጊፅካ ዲኻ ግን ማለት ስሉካ እወ፣ ዘለካ ግን? ኣነም እኮ ግራ ኣትዩኒ ደሎ። ናይ ብሓቅኻ? ንሓወይ ሓቲተዮ። ብዛዕባ እዞም ሰባት እዚኦም ትፈልጥ ዲኻ ምስ በልክዎስ፣ ዋ፣ ፈልጦም እየ፣ ኣብ ባር ክስቶ፣ ኣብ ባር ክስቶ ኺድ፣ ጽባሕ ምሸት ተኸይድካ ከማን ኣብ ክስቶ ትረኽቦ ኢኻ። ነቲ ሓደ እውን ድሕሪ ጽባሕ ተኸይድካ ኣብቲ ከምዚ ከምዚ ክትረኽቦ ኢኻ። ኣነ ድማ ንኸረጋግጽ ኢለ በይነይ ግዜ ወሲደ ከይደ ርእየዮም፣ ከምታ ዝበለኒ እያ። ቅድሚ ምኻድካ ድማ ነጊረዮም፣ ክመጻኩም እዩ፣ ገንዘብ ልኢኸ ገለ ኢለዮም፣ ብጣዕሚ ተሓጊሶም እንድዮም ዝጽበዩኻ ዝነበሩ። ከም ዝጽበዩ ዘለዉ ትፈልጥ ኢኻ፣ መልእኽቲ ሒዝካ ትኸይድ ከለኻ። ግን እናረኣኽዎ ህይወቶም ኣብቲ ዘለዎ ካብ ዝውስኸሎም፣ ነቲ ዘለዎ ዝተቐነስኩሎም ሓይሽ። ንዓኹም ድማ ካብቲ ዘለኩም ካብ ዝጎድለኩም፣ ነቲ ዘለኩም ምሓዝኩም ሓይሽ። ብኸምኡ እየ ርእየ፣ እዝስ ከይጉድኡ ንሶም፣ ንስኹም እውን ከይትጉድኡ ኢለ ነቲ ገንዘብ ናብ ቦትኡ ክመልሶ ዝመረጽኩ እምበር፣ ይጽበዩ ከም ዝነበሩ እሞ፣ ፍሉጥ እዩ፣ ማለት፣ ሕቶ የብሉን። እሞ ኣደይን ኣቦይን ገንዘብ የድልዮም እንድዩ? እቲ ሓገዝ እኮ ምሕጋዝ ናይ ግድን እዩ፣ ክንገብሮ ኣለና። ግን እቲ ንሕግዞ ሓገዝሲ፣ ኣብ ምንታይ በጺሑ ኣሎ መወዳእትኡ? እንታይ ተገይሩሉ ኣሎ? ሲ ብገለ መልክዕ ሲ ክንከታተሎ ክንክእል ኣለና። እንድሕር ደኣ ዘይትሪኦ ኮይንካ፣ ደሃይ ዘይብልካ እንድሕር ደኣ ኮይኑ፣ ከምዚ ንኣብነት ዝብለኪ ዘለኹ ሲ፣ ኣሕዋትኪ ስኻ ኣይትፈልጥዮም ዘለኺ። ተሸጊርና እዮም ዝብሉኺ። ተሸጊሩ ንዝመሰለካ እሞ ክትሕግዞ ኢልካ ዝሓሰብካዮ ትጎድኦ እንተሊኻሲ ትጠቕሞ ኣይኮንካን ዘለኻ፣ ትጎድኦ ኢኻ ዘለኻ። ያ፣ ስለዚ ነዚኣስ ጽቡቕ ጌርኩም ገምጊምኩም ግዜ ወሲድኩም ረኣይዋ ኢኹም። ወንዲ፣ ሕጂ ከምዚ ክትብል ከለኻሲ እንታይ ዘኪረ? ወላ ነዞም ዓዲ ንረኣዮም፣ ወላ እዚኦም፣ ወላ ኣብ ኣውስትራልያ፣ ኣብ ካናዳ፣ እዞም እቶም ቀዳሞት ነበርቲ ብዛ ዓዲ፣ እቶም ደቀባት፣ ያ። እቶም ደቀባት። ንዓቶም ሕጂ እዚ መንግስቲ እንዳሃበ ደባላሾም ዘሎ። ኣክንዲ ኣብ ስራሕን ኣብ ገለን ዘዋፍሮም፣ ገንዘብ ጥረ ብቦም፣ ኣብ ድራግን፣ ኣብ መስተን፣ ኣብ እንታይ ድዮም ኣብ ድውዕሉ ዘለዉ? እዚ ኩሉ ዝሞቱ ዘለዉ እንተኾይኖም ድዮም? ኦቨርዶስ ዋላ ገለ እንዳተባሃለ? ነቶም ስድራ ግን መንገዲ ክንረክብ ኣለና፣ ትኺልና ንሰደሉ። እዋ፣ እሱ ደኣ ኣብ ኢዶም የድልዮም፣ ደኣቱ። እዋ፣ ናብ ኣሕዋትኪ ደይኮነሲ፣ ናብኦም ስድራ ካቱ ኣለዎ። የድልዮም። እዋ፣ እዋ፣ ናይ ግድን እሱ ደኣ። ወይ ጉድ። ኤኒወይ፣ ቴንክ ዩ ብጣዕሚ፣ የቐንየለይ ናይ ብሓቂ ግዜኻ ወሲድካ ከም ናትካ ጌርካ ተገዲስካ ሓሲብካ ከምዚ ምግባርካ እውን ዓቢ ነገር እዩ። ካልእ እኮ እንታይ ገደሰኒ ኢሉ እታ መልእኽቱ ኣብጺሑ ምመጸ። ቅድሚ ሕጂስ ኩሉ ሻዕ ከምኡ እዩ ድገብር። ማንም ሰብሲ ምንም ኢሉ ነይፈልጥ፣ ተሰኪፉ ድዩ ፈሪሑ ድዩ እንድዒ። እስኻ ግን ናይ ብሓቂ እግዚኣብሔር ይሃብካ፣ የቐንየለይ። ንዕኦም ተቐይምካዮም ኢኻ። ብጣዕሚ፣ ሕጂ ዋላ ክሳይ ተመሰሎም? ብጣዕሚ። ንዓይ እውን እምበር ዓይነ ክኸፍት ክሓስብ ጌርካኒ። ከምዚስ ሓሲበዮ ከማን ውሒደሎም ገለ እንዳበልኩ ብጣዕሚ እየ ድስከፍ። ምስቲ ናብራና ትርእዮ ኢኻ ድማ ኩሉ ኣይኣክልን እዩ። ብጣዕሚ ደሰክፈኒ ድነበረስ ከምዚስ ሓሲበዮ ከማን ኣይፈልጥን ናይ ብሓቂ። ካብታ ዘይብልካ ግዜ እወ፣ ግዜ ብጣዕሚ። ጌርካ ምግባርካስ እወ። ብጣዕሚ፣ thank you, thank you፣ እውነት። ብጣዕሚ። ኖ፣ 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 እንታይ ምስጋና ኣድልይዎ። ኣነ እኮ ብዓብዩ ከምዚ ክትርድኡኒ ኣይጸበኹን። ምክንያቱ ቀሊል ኣይኮነን ሰብ ከምዚ ዘይጥዑም ወረ ሒዝልካ ክመጽእ ብዛዕባ ኣሕዋትካ፣ ብዛዕባ ስድራኻሲ ቀሊል ኣይኮነን። ንኽትሰምዖ ቀሊል ኣይኮነን፣ ንኽትነግሮ እውን ቀሊል ኣይኮነን። ስለዚስ ከምዚ ጌርኩም ምቕባልኩም ካብቲ ትጽቢተይ ንላዕሊ እዩ። ስለዚ ብጣዕሚ የመስግነኩም። ካብ ዘረባይ ጥራይ ምእንታን ከይትኸዱ፣ ባዕልኹም ድማ ነዛ ነገር እዚኣሲ ጽቡቕ ጌርኩም ግዜ ወሲድኩም ረኣይዋ ኢኹም። እሞ ኪዱን ንቕሎ ኮይኑ? እወ፣ ተበገሱ ኢሉና፣ ሎሚ ክንብገስ ኢና። ብሓንሳብሲ ነዊሕ ዓመት ኢና ተቐሚጥና። ተፋላሊናስ ኣይንፈልጥን ኢና፣ ን6 ዓመት ብሓንሳብ ንሓድር፣ ብሓንሳብ ንውዕል። ሕጂ ግና ምፍልላይ ኮይና ማለት እያ። ንዓይ እውን ከቢድኒ ዘሎ ሚኪ ሓወይ ንሱ እዩ። ፈጺመ ክድቅስ ኣይከኣልኩን። እዚኣ ካይደቀስኩ እየ ቀንየ። ምፍልላይ ከዓ ከቢድ እዩ። ክንገብሮ ጥራሕ እዩ ዘለና። እወ፣ እቲ ዝገበርካለይ ንዓይ ካብ ክንደይ ወልፍታት ኣውጺኻ፣ ንዓኻ እንተዘይረክብ ነይረሲ፣ ብህይወት ኣብዚ ከማንሲ ሓደ ነገር ምኾንኩ፣ ምተጸለልኩ ወይ ገለ ነይረ። ግና ንዓኻ ብምርካበይ ኣነ ብጣዕሚ ዕድለኛ፣ ኣዝየ ድማ ዘመስግነካ። ሚኪ ሓወይ፣ ንዓኻ ኣምላኽ ይረዲእካ። ሰብ ምንም ክገብር ኣይክእልን እዩ። በዚ ድማ ኣነ ዝገበርክዎ ነገር ዋላ ሓደ የለን። ኣነ ግን ኣብ ህይወተይ ዘይርስዖ፣ ከምቲ ትዝክሮ፣ ንገንዘቦም ኢሎም ልዕሊ ዓቕምና መሊኦምና ክንሰግር ከለና ኣብ ጃልባ፣ እታ ላይፍ ቬስት እንተዘይትህበኒ ኔርካ፣ እንተዘይትከራኸር፣ ከመይ ኢሉ ብዘይ ላይፍ ቬስት ይኸይድ ኢልካ እንተዘይትዛረብ ኔርካ፣ ኣብኣ ምስ ተገልበጥና ህይወተይ ጠፊኣ ኔራ። ምስቶም ኣብኣ ዝሞቱ መዋታ እየ ኔረ። ንገንዘቦም ክብሉ ክንደይ ሰብ ኣብ ባሕሪ ኣጥሒሎማ። ስለዚስ ኣነ እየ ከመስግን ዝግብኣኒ እምበር ንስኻ ኣይኮንካን። ኣነ ድማሲ ንብሩኽ ሓውኻ ኣዚኻ ከተመስግኖ ይደሊ ኣለኹ። ገንዘብና እሙን ኮይኑ ምስኡ ክሕዘልና ፍቓደኛ ስለ ዝኾነ ብጣዕሚ ኣመስግኖ። እሱ እንተዘይነብርሲ ገንዘብና ኣበይ መተቐመጥና ነርና? ግና ሳላ ንሱ ገንዘብና ኣብ ውሑስ ዝኾነ ቦታ ኣቐሚጥና ኣለና እሞ ከይትርስዖ። ብጣዕሚ እዮም ዘመስግኑኻ፣ ብጣዕሚ እዮም ብጽቡቕ ዝዝክሩኻ ኢልካ ንገረልና በጃኻ። ከሰንብደካ ኣይደለኹን እምበር ሚኪ ሓወይ፣ እዚ ነገር እዚ ብጣዕሚ እዩ ጨኒቕኒ ኣሎ። ንብሩኽ ኣይረኸብኩዎን። ደጋጊመ እየ ይድውለሉ፣ ግን ከልዕለኒ ኣይከኣለን። ዋ፣ እንታይ ትብል ወደይ? ኣይረኸብካዮን? እያ፣ ኣይረኸብኩዎን ኣለኹ። ንሱ እዩ ሕጂ ብጣዕሚ ንዓይ ኣጨኒቑኒ ዘሎ። ዝገርመካ ካልእ ግዜ ክድውለሉ ከለኹ ኩሉ ግዜ እዩ ዘልዕለኒ። ዋላ ኣብ ስራሕ ይኹን፣ ዋላ ካልእ ጉዳያት ይሃለዎ የልዕለኒ ነይሩ። ሕጂ ግን እንተደወልኩሉ፣ እንተደወልኩሉ፣ እታ ቴሌፎኑ ትጽውዓ፣ ከልዕለኒ ግን ኣይከኣለን። ሓሚሙ ድዩ? እዚ ዘሎ ሕማም ንዓ ምስ ቀተለ፣ ንዑ ኣብ ሕክምና ድዩ እትይዎ? እንታይ እዩ ዝፍጠር ዘሎ? ብጣዕሚ እዩ ኣጨኒቑኒ ዘሎ። እንታይ ከም ዝገብር ዋላ ሓንቲ ኣይተረዳእን። ስራሕ ስለ ዝብርትዖ፣ በቲ ድማ ሓዘን ናይ ሓፍትኻ ስለ ዘሎ ብዙሓት ዝሓትዎ፣ ፈለጥቱ ብዙሓት እዮም። ብኸምኡ ምኽንያት ከይከውን ዘየልዕለካ ዘሎ። ከምኣ ይግበረለይ ሚኪ ሓወይ። ጥዕምቲ ሓሳብ እያ እዚኣ። ከምኡ ክሓስብ ኣነ እውን ንዓይ ክጥዕመኒ እምበር ኣይመስለን እንድዒ። ስልኪ ናይ በዓልቲ ቤቱ ኸ የብልካን ድዩ? ናይ በዓልቲ ቤቱ ቴሌፎን የብለይን። ናይ ሓፍተይ ነይራትኒ፣ ንሳ ኸኣ ኣይትሰርሕን እያ ዘላ። እሞ ኣነ እዚ መንገድኻ እዚ ክትሓስበሉ ኣለካ እምበር ብጣዕሚ እዩ ዘፍርህ። ንሱ የለን ኣይረኸብካዮን። ከይረኸብካዮስ ከመይ ጌርካ ኢኻ መንገዲ ትብገስ ዘለኻ? እዚ ነገር እዚ ህድእ ኢልካ ትሓስበሉ ኣለካ። ኣብኡ ዝቕበለካ የለን፣ እንታይ ከም ምዃኑ ትፈልጥን ኢኻ። ስለዚ ሲ፣ ስቕ ኢልካ ክትብገስ ከለኻ ሲ፣ እዚ ነገር እዚ፣ ኣነ ቅኑዕ ኮይኑ ኣይረኣየንን እዩ ዘሎ። ያ፣ ሓቅኻ ኢኻ። ንሱ ቁሩብ ከቢድኒ ኣሎ። ብዝኾነ ከፊለ እየ መፅየ። ዋላ ሓንቲ ክገብር ኣይክእልን እየ ሕጂ። ኦልረዲ ምብጋስ ጥራሕ እዩ በቃ። ካልእ ኸዓ ዝረኣየኒ ነገር የለን። ከፊለ እየ። ኦልረዲ ስለ ዝኸፈልኩ በቃ ክከይድ እየ። ያ፣ በል እስኪ ንብላዕ። ያ፣ ብላዕ፣ ብላዕ፣ ብላዕ። በል፣ ኪዱለይ መንገዲ ወዲእኻያ ስለ ዝኾንካ፣ እግዚኣብሔር ኣምላኽ ምሳኻ ይኹን። ግና ሓደራኻ ከይንረሳሳዕ፣ ብዝኾነ ይኹን ክንራኸብ ኣለና። ፈጺመ ክርስዓካ ኣይክእልን እየ። ከመይ ኢለ እሞ ክርስዓካ እየ? እዚ ዘሕለፍናዮ ዓመታት ቀሊል ኣይኮነን። ተወልደ ክንደይ ግዜ ክወስድ ኢልካ ኣሎ እቲ መንገዲ? እዚ ሕጂ ኣብ ዘዝኸድካዮ ምውሻብ ስለ ዘሎ፣ ምናልባት ካብ 3 ክሳብ 4 ወርሒ ክወስድ እዩ ኢልዎ። ኣብ ዘዝኸድናዮ ዓዲ እንዳተወሸብና ኢና ክንከይድ ኢሉ ማለት እዩ። ክውስኽ ይኽእል፣ ክጎድል ይኽእል። ኣነ ግን ካብኡ ዝሓጽር ኮይኑ ጥራሕ ይስምዓኒ። በል እሞ ኪድ ዲኖይ፣ ንመንገድኻ ትኾነካ። እዚኣ ቁሪ ኣሎ፣ ንፋስ ኣሎ፣ ብዙሕ ነገር ስለ ዘሎ፣ እዚኣ ንዓኻ ሂበካ ኣለኹ። ኣንታ ሚኪ ሓወይ ከሸግረካ። ያ፣ ናይ እንታይ ሽሙ ኮይኑ? ዋ፣ እዚ ደኣ እሞ እንታይ ኮይኑ፣ እንታይ ኣለዎ ኢልካ ኢኻ? ዋይ፣ በል፣ ብጣዕሚ እየ ዘመስግን፣ በቃ፣ የቐንየለይ። ብጣዕሚ እየ ዘመስግን። ጸገም የብሉን፣ ዓባይ ውህበት እያ፣ ዓባይ ውህበት እያ፣ ናይ ብሓቂ። ብዝኾነ ኣብ መንገዲ እንታይ የጋጥም ስለ ዘይፍለጥ፣ ብርኩ እውን ምብጋሰይ ኣይፈለጠን። ስለዚ ምስ ተበገስኩ፣ ምናልባት ደሃይ ምፍላጥ እውን ስለ ዘድልዮ፣ እዛ ቴሌፎኑ ክህበካ እሞኒ፣ መዝግባ ኢኻ፣ ዋላ ጸኒሕኻ ትድውለሉ። ደጋጊምካ ፈትነሉ እሞ፣ እንተ ልዒልካ፣ ተበጊሰ ከም ዘለኹ ኩሉ ነገር ትነግሮ ማለት እዩ። እዋ፣ እሞ እታ ቁጽሪ ቴሌፎኖም፣ ቴሌፎኑ ክንደይ እያ? 832። 832። 714። 714። 45። 45። እዚኣ ናይ ብሩክ እያ ማለት እዩ። እዚኣ ናይ ብሩክ እያ። ኦ፣ ሕራይ። ናይ ገዛ ኸኣ፣ ናይ ስድራ? ናይ ስድራኻ ክንደይ? 07። 07።